سلام زخبركم تخطاتلتي سينما سمر على توزينا سبورت حزلكم قريبا لخو نمكتتالكم بخبري عدم بناي مدرخ عواتات ياسين حمزة تبحيتو الزقنية زور الجري عربي 14 لكاتيت بشار شاي مدرخو قصيرو تخايدوم ابزا مدرخ دمات قادمتي كابو سارة تبقيسوم اب جيلفام مزازم زغبرت ورد ما كايدوم دحر مزام حمشاي مدرخ امتلال تصميروم زركبو الجراوان تقادمتي قداي مقصعاتي كونيوم تقسيبوم نزحلف حموشت مدرخات قداماي كوينو ناي مدرخ عوز تكونا تصفى الجراوي ابال غانتا مادر برو سايكلينج ياسين حمزة قداي مقدال 10 نطبن مقصعاتي 100 فرانك كن كون تقسيبهم ياسين حمزة ناي جنزة مقصعات ناي نتبي مقناسن مقصعات كسعبلو زخالم امونغو صوتان حرت قادماي بمهراميوم ياسين حمزة اموداتو دا ترخيبون بر نميلكاس ماكل اب سعرلهم كلهم مدرخات نتحدش نبر جول ميلكاس كعطو كونت ترأي نمعصاو اكش بحمزة خبر زغبر السبغناي نبرن كاب ياسين حمزة بتوسخي ناجب محمد ون قداي مقصعات زخونه تقادمايوم ناجب مكينه حيزو اب عين دحر مئتاويو 50 فرانكن تنت بنت قصيعوم اذا عينت بدل بيرتراوان تقادم تفصيمو نيرون تزخون كمي عينت مقصعتي كم زبيان ماچ مغماتو زصغم ايكونن ابزور الجرا كم ز عينت غبنات ببزحي زغاطم كم زخونن ازوم تقصيعم زلو تقادمتي ايد كفنجي استحزود امبر كاب عين كاميرا تحابيهم زغبرو زلو كاب سبورتاوي وصا نغرات تحاد هاغر ودغانت ايرترا لعد صوتا اشغير وازلو نغراتيوم هاغر ودغانت ايرتران بار نزخلو تصابوتات مكيتا خم ز عينت وصيت كتمزغم مخالا كتمغوسيو زغبام نابوعلو شرشاي مدرخ مس انملس دما تقادمتي ابزا مدرخ 115 كيلومتر زرحقات ورد شفينوم اغدي ماي طالوان زركبوم نهجر ودغانت ايرتراس غات زينبرو تقرارمتي متقعتي اكايدوم بمنبروم تصاوتي اغمال قيح بحري ان رايو سو كبل مريصوم ابزور دركم غانتا زيكونو كم هاجر توديبم قريبم زلو الجراوان تقارمت دمام نهاد نايزاز مولقت غجله تحيزوم عباي غجله بحبار تاكيبا امناي مودات 1 كيلومتر مس بصحت هبرون برهانه تلخو غانتا تركيبو نيميلكاس ماكل كوصو هاجراو عمام توهيبو اتغبير ودمام اتي ابز حلف حموشت مدرخات نعوت نحنطيت كما عدوال صنح ميلكاس ماكلم نخلو بزمسط ملكعو نياسين حمزة ازي اوانايو بزسمعه برقاو خلت قصبتا ورد تطقيمو نتي نشاد شي عوتو انقيرو زاتو ود حمزة امبركيخو بخورينا مدرخ عوت حغروت غانتا ايرترا ابزور الجريا تغناصيفوم ميلكاس ماكل اب ساعات 4 كيلومتر نرغصين وردرو بخلت ساعات 41 كاليت بمزام قداماي كوينو تعويتوم الجيرياوي ياسين حمزة 10 ميلكاس يعبو كلاي ترتاح حزن كلو كازاكستاناوي ابال تشاينا جلوري يفغني قدش دما سالساي ترتحيزوم زتروف ايرتراوان تقادمتي كاب عوت مدرخ غزي كيكسرو نور احمد عبد الوهاب مبل 10 ناول برهانه مبل 10 شوعتم اخليلو اتشم مبل 10 هبرون برهانه مبل 20 شوعتن داني فوتصم برهان دما مبل 70 شوعتن ترتحيزوم حنصاص رغيصوم بزمسرت الجيرياوي ياسين حمزة ب10 ساعات 11 دقيقه 10 خاليتن مريحنتو عقيبو نابشاو عاي مدرخ اغنيعلوم ايرتراوان تقادمتي بياسين حمزة بمعاد زبليت صوم ميلكاس ماكل كالاي هبرون برهانه مبل 10 تخلت اخلو اتشم مبل 10 تحمشتم داني فوتصم برهان مبل 10 شوعات ناود برهانه بشوعات دقيقه 48 كاليتن ديحرو مبل 5 نور احمد عبد الوهاب تشعات دقيقه 1 خاليتن ديحرو مبل 5 تشعات ترتحيزلوم بنت بي ياسين حمزة ب7 نطبيق قداماي كوينو يغصلالوم ميلكاس ماكل ب52 نطبيق ختصلوم هبرون برهانه ب5 نطبيق مبل 10 تخلتم داني فوتصم برهان ب4 نطبيق مبل 10 شمونتم ناود برهان ب3 نطبيق مبل 10 نور احمد عبد الوهاب دما ب2 نطبيق مبل 23 ترتحيزوم ابني عقب هبرون برهانه ب24 نطبيق قداماي كوينو يغصل الجيرياوي يوسف رغوغي ب23 نطبيق ختصلوم بلجماوي ابال تيم فلاندرز غريغور ليمار ب13 نطبيق سالساي داني فوتصم برهان ب1 نطبيق 10 ترتحيزلوم ميلكاس ماكل مريحنت بلوص منساي ناي زور الدرعق يبوصيوم ايطالياوي توماس بولوغنوسن سويزرلانداوي جوناس مولرن بمعاد زبليت صوم يختسلوم مس مرحي ميلكاس ماكل بتماثال ساعات هبرون برهانه شوعي اخليلو اتشم تاشعي داني فوتصم برهان مبل 10 تحدم ناود برهانه بشوعات دقيقه 48 كاليتن ديحرو مبل 21 ترتحيزلوم بغانت هاغروت غانتا ايرترا ب1 ساعات بادو 3 دقيقه 33 كاليتن نالجيراويت غانتا مادارن ايطالياوي تيم تكنيبسن بمعالت بليت قدامي
ቀዳመይቲ ኮይና ትመርሐላ ዙር ኣልጀርያ ቀዳም 15 ለካቲት ብሻውዓይ መድረኹ ክቕጽል እዩ ኣብዛ መድረኽ ድማ ተቐዳደምቲ 107.5 ኪሎ ሜትር ዝርሕቐት ውድድር ከካይድ እዮም ንኣዳለውቲ ዘገረመን ተዓዘብቲ ዝመሰጠ ሱጥ ምድግጋፍን ውህደትን ሽዱሽቲኦም ተቐዳደምቲ ሃገራዊት ጋንታ ኤርትራ ነዚ መወዳእቱ ብኣክሽ ዝተዓጽወ ገዚፍ ኣህጉራዊ ዓወት ክስነድ በቂዕሎም ረቂቕ ውጥን ጸወታ ኣሰልጣኒ ሬድሲ ካመልስ ሙሴ ኣስሄል ብምልኣት ኣብ ባይታ ዝወዓለሉ ዓብ ዓወት ክበሃል ይከኣል እዚ ዓወት ሚልክያስ ማእከለ ኣብ መዳለዊ ዙር ኣልጀርያ ኣብ ፈለማ ብቮላታ ስዒሩ ሓንሳብ ቀዳማይ ምስ ኣተወ ድሕሪኡ ኣብ ሰዕበ 5 መድረኻት 4 ግዜ ካልኣይ ሓንሳብ ድማ ሳልሳይ ኮይኑ ከኣቱ ቀንዩ ኣብ ዝበዝሐ ኣልጀርያዊ ያሲን ሓምዛዩ ቀዳማይ ኮይኑ ክዕወት ጸኒሑ ኣብ ሻድሻይ መድረኽ ግና ፍሊቲ ኮይና ውዒላ ነቲ ኣልጀርያዊ ብኸመይ በዲህካ ኣብ ዓወት ክብጻሕ ከም ዝኽእል ድሕሪ ምውጣን ብምልኣ ሃገራዊት ጋንታ ነናታ እጃም ሰሪሓ ተግቢራቶም ሚልክያስ ማእከለ ከም ዝፍለጥ ኣብ ውሽጢ ሃገር ኣብ ናይ ዞባ ማእከል ውድድራት ምስ ክለብ ኣስቤጎ ተጠርኒፉ ዝወዳደር ኣማተር ተቐዳማይ እዩ እዚ ኣብዚ ግዜ ብፍሉይ ተኸሊዑ ዝርከብ ተቐዳማይ ብዝያዳ ኣብ ዙር ኣልጀርያ ዘርእዮ ዘሎ ናይ ቅጽበታዊ ውድድር ቁመና ኣብ ደረጃ ወርልድ ቱር ዳ እምበር ብደረጃ ኣማተር ዝወዳደር ተቐዳማይ ኣይመስልን ምናልባት ሚልክያስ ማእከለ በዚ ዘለዎ ቁመና ዝቕጽል እንተዳ ኮይኑ ንቢንያም ግርማይ ሲዒቡ ብማንም ኣፍሪቃዊ ተቐዳማይ ተበፂሖም ዘይፈልጡ ዓወታት ክሓፍስ ሰፊሕ ዕድል ኣብ ቅድሚኡ ዘሎ ተቐዳማይ ሚልክያስ ማእከለ ገና 10 ዓመቱ ዘረገጸ ተቐዳማይ እዩ ሚልክያስ ማእከለ ሃኒጽዎ ዘሎ ቁመና ብደረጃ ፕሮፌሽን ናብ ክወዳደርላ ዝኽእል ጋንታ ዝጽምበረሉ ግዜ ሕጂ እዩ እቲ ምንታይሲ ታደዩ ፖጓቻ ናይ ፈለማ ናይ ቱር ዲ ፍራንስ ዓወቱ ክጎናጸፍ እንከሎ ዕድሚኡ 20 ዓመት ጥራይ ነይሩ ብዘይካዚ እቲ ግዜ የንዋሕ ይሕጸር ብዘይገድስ ሚልክያስ ማእከለ ካብ ናይ ውሽጢ ሃገር ውድድራት ወፂኡ ምስ ናይ ደገ ክለባት ዝወዳደረሉ ኣጋጣሚ ዘይተርፍ ጉዕዞ እዩ እቲ ኣገዳሲ ነጥቢ ክኸውን ዝኽእል ኣብ ምምራጽ ጋንታ ሚልክያስ ደላይቱ ጋንታ ተረኺባላ ተባሂሉ ዘይኮነ ክለኣኽ ዘለዎ ንዕብየቱ ንዕብየት ቅድም ብሽክለታ ኤርትራን ኣብ ግምት ብዘእተወ መልክዑ ናብ ዝሓሸ ቁመናን ደረጃን ከተሰጋገሮ ትኽእል ጋንታ ክስደድ እዩ ዝግባእ ምኽንያቱ ኣብ ሕሉፍ እዋናት ተስፋ ዝነበሮም ተቐዳደምትና ብዘይ መጽናዕቲ ኣብ ዝጽምበርወን ክለባት ዕውታት ኮይኖም ክወፁ ኣይከኣሉን ኣብ ዙር ሩዋንዳ ተሳተፍ ሃገራዊት ጋንታ ኤርትራ ንቂላ ዓመታዊ ኣብ ኣህጉርና ካብ ዝካየዱ ውድድራት ተዛዓበየ ደረጃ 2.1 መዐቀነ ዝውንን ዙር ሩዋንዳ ዓበይቲ ክለባትን ሶምያት ተቐዳደም ዝፀዊዑ ዘሰላስሎ ካብ 18 ለካቲት ጀሚሩ ን8 መድረኻት ዝርጋሕ ፈታኒ ውድድር ቀሪቡ ምህላው ይፍለጥ ሃገራዊት ጋንታ ኤርትራ ብኣሰልጣኒ ሳምሶም ሰለሞን ተመሪሓ ንምኩር ፕሮፌሽናል ተቐዳማይ ኣስታና ሄኖክ ሙሉ ብርሃን መትከል ኢዮብ ናሆም ዘርኣይ ዓወት ክብሮምን ናታን መድሃኔን ቀሪባ ሓያል ጋንታ ሓቂፋ ንቂላ ከም ዘላ ተፈሊጹ ሃገራዊት ጋንታ ኤርትራ ንዙር ሩዋንዳ ካብ 2010 ኣትሒዛ ዝዓብለለቶ ክትከውን ከላ ኤርትራውያን ተቐዳደምቲ እውን ምስ ሃገራዊት ጋንታ ይኹን ምስ ክለባቶም ኣብ ዙር ሩዋንዳ ዕውታት ብጫ ማልያ ኮይኖም ወፂኦም እዮም ዳንኤል ተክለ ሃይማኖት መርሃዊ ቅዱስ ናትናኤል ተስፋ ጽዮን 2 ግዜ ሄኖክ ሙሉ ብርሃን ድማ ካብቶም ብጫ ማልያ ዙር ሩዋንዳ ኣብ ዝተፈላለዩ እዋናት ዝተዓወቱ ተቐዳደምቲ ሃገራዊት ጋንታ ኤርትራ እዮም ፈረንሳዊ ናይ ክንፊ ኣጥቃዓይ ሪያል ማድሪድ ኬልያን ምባፔ ናብ ሃገራዊት ጋንታ ፈረንሳ ምምላሱ ብወግዒ ተሓቢሩ ኣሰልጣኒ ሃገራዊት ጋንታ ፈረንሳ ዴሻም ካብ መወዳእታ ወርሒ ናይ ዝሓለፈ ዓመት ኣትሒዙ ካብ ምጽዋዕ ኬልያን ምባፔ ናብቲ ሃገራዊት ጋንታ ከም ዝተሓየበ ዝዝከር እዩ ይኹን ግን እቲ ኣሰልጣኒ ኬልያን ምባፔ ካብ ዝነበሮ ሰንከልከል ወፂኡ ኣብ ኮንፎርት ዞን ወፂኡሎ ካብ ዝብል ሓሳብ ነቂሉ ፈረንሳ ዝመጽእ ወርሒ ኣብ ተካይዶም ኣህጉራዊ ግጥማት ንኬልያን ክምለስ ቀጠልያ መብራህቲ ወሊዒሉ ኣብ ወርሒ መጋቢት ኣብ ናይ ውድድር ምሕላፍ ግጥማት ኔሽንስ ሊግ እቲ ጽመድ ፈረንሳ ኣንጻር ክሮኤሽያ በዳህ ግጥም ኣብ ቅድሚያ ይጽበያሎ ከም መግለጺ ዝተፈላለዩ ምንጭታት ኣብ መንጎ ኬልያን ምባፔን ዴሻምፕን ዝተፈጥረ ዘይምስምማዕ እቲ ኣጥቃዓይ ዳግማይ ብማል ሃገራዊት ጋንታ ፈረንሳ ናይ ምጽዋት ሸውሃት የብሉን ናብ ዝብል ጌጋ መረዳእታ ከምርሕ ከም ዝደፋፍኦ ምስቲ ኣጥቃዓይ ቅርበ ዘለዎም ወገናት ወቐስኦም ኣስሚዖም ኢንተር ሚላን ኣብ ልዕሊ ፈረንሳዊ ኣጥቃዓያ ማርኮስ ቱራም ተለጢፉ ዘሎ መፍረሲ ውዕል ንህሉ ቁመኑ ኣይምጥንዩ ካብ ዝብል ሓሳብ ነቂላ ሓድሽ ውዕል ኣፈሪማ እቲ ኣቀዲማ ዝለጠፈትሉ መልቅቕ ዋጋ ከተዛይዶ መደብ ከም ዘለዋ ተገሊጹ ኢንተር ሚላን ንመልቅቕ ዋጋ ከፊለ ንቱራም ክወስዳ ንዝህቅና ክለባት ንምቑጻይ በቲ ካልሽ ንኽድማ ክትሸጦ ኣብ እትውስነሉ እዋን ላዕለዋይ ድሒዛ ክትዛተ ብምባልያ ሓድሽ ውዕል ክትቅርበሉ ተቐሲባ ንመሸጢ ማርኮስ ቱራም ተለጢፉሉ ዘሎ 85 ሚልዮን ዩሮ ምስ ህሉ ኣብ ሴሪያ ዘንጸባርቆ ዘሎ ቁመና ኣይምጥንዩ ኣብ ዝብል መደምደምታ በፂሓ ዘላ ኢንተር ሚላን ንቱራም ቀሪባትሉ ዘላ ሓድሽ ውዕል ሰሙናዊ መሃይኡ ዘደይብን ንመልቅቕ ዋግኡ ድማ ተቕሊሉ ዝኣልን ምዃኑ ተገሊጹ
ኣብ 2023 ናብ ኢንተር ሚላን ዝፈረመ ማርኮስ ቱራም ኣብ ዝነበረ ውድድር ዓመት ኣብ ዘካየዶም 32 ግጥማት 14 ሸቶ ከመዝግብ እንከሎ 8 ድማ ናይ ሸቶ ቀረብ ገይሩ ኣብ መፈለምታ መዓልታት ናይ ዝወርሒ ብዘጋጠሞ ማህረምቲ ናይ ምብትታኽ ናይ መለጋግቦ ጨዋታታት ብርኪ ከም ዘጋጠሞ ዝተሓበረ ተኸላኸላይ ማንቸስተር ዩናይትድ ሊሳንድሮ ማርቲነዝ መጥባሕቲ ምክያዱ ተሓቢሩ ላዕለዎት ሓለፍቲ ማንቸስተር ዩናይትድ ንሕክምናዊ ጸብጸባት ማርቲነዝ ድሕሪ ምዕዛቦም እቲ ተኸላኸላይ ግድነታዊ መጥባሕቲ ከካይድ ከም ዘለዎ ኣብ ምርዳእ በፂሖም ኣብ ዝነበረ ውድድር ዓመት ደይሙ ኩዕሶ ዘይትንክፍ ማርቲነዝ ኣብ ምዛም ናይ ዝዓመት ናብ ስሩዕ ግጥማት ክለቡ ክምለስ ግምታት ኣሎ ይኹን እምበር ልክዓዊ ማርቲነዝ ክምለሰሉ ዝኽእል ግዜ ኣብ ቁልጡፍ ናይ ሕውየቱ ናይ ተሃድሶ ግዚኡን ዝምርኮስ እዩ ኣብ ዝነበረ ውድድር ዓመት ኣብ 32 ግጥማት ዝተሰለፈ ማርቲነዝ ንመስመር ምክልኻል ማንቸስተር ዩናይትድ ውሕስነት ክህልዎ ኣበርክቶ ኣብ ርእሲ ምግባሩ ካብ ድሕሪ ተበጊሱ እውን ወሰንቲ ክበሃላ ዝኽእላ 2 ሸቶን 2 ቀረብን ክገብር ክኢሉ እዩ ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም ብምክትታልኩም ኣዝየ መስግን ሰላም